ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ከምዚ ትከታተልዎ ዘለኹም ብመገዲ እዚ ኤሪትሪያን ሚድያ ኔትወርክ ዝቐርብ ትሕዝቶታት ዝተፈላለየ ዓይነት እዩ። ገሊኡ ናይ ብረታዊ ቃልሲ ኮይኑ፣ እቲ ዝሓለፈ መስተንክራዊ ቃልሲ ንኸይርሳዕ እነካይዶ ጻዕሪ ኣሎ። ገሊኡ ዝተፈላለየ ገጻት ህይወት ዘሕልፉ ዜጋታት ንዕኡ እናዳህሰስና ነቕርብ ኢና። ዘገርም፣ ዘስደምም፣ ልብኻ ዝትንክፍ፣ ሕልናኻ ዝኩሕኩሕ መደባት ነቕርብ ምህላውና ኣይትስሕትዎን። ሎሚ ከም መቐጸልትኡ ናብ ሜዳ ኢና ክንምለስ። ዝሓለፈ ዝኽርታቱ ከካፍለና ኣብ መንበሪ ገዝኡ ተረኺብና ዘሎና ገዲም ተጋዳላይ ብርሃነ ዑቕባሚካኤል ዓረጅ እዩ። ብዓረጅ እዩ ዝፍለጥ። እሞ ብሕጽር ዝበለ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ፣ መኣስ ኢኻ ተሰሊፍካ፣ ካበይ ተሰሊፍካ? እዎ፣ ኣነ ቅድሚ ምስላፈይ ኣባል ሓፋሽ ውድባት ህዝባዊ ሓይልታት ኮይነ የገልግል ነይረ፣ ኣብ ኣዲስ ኣበባ ኮይነ። እወ። ብድሕሪኡ ድገት በብሪ ዘመቻ ምስ ተባህለ 11 ክፍሊ እየ ነይረ። ናይ መንግስቱ ሃይለማርያም እዋን ማለት እዩ። ባሌ ጎባ ተመዲበ። ካብ ባሌ ጎባ ዝኸይድ ሜዳ ክስለፍ ኩሉ ሓንቲ እንታይ ኣኼባ ኩሉ ሃና ኤርትራውያን ሃይስኩል ይኹን ዩኒቨርሲቲ ዝመሃሩ ሜዳ ኤርትራ ብዘየገድስ ውድባት ኤርትራ ኩላና ሜዳ ኤርትራ ይራኽበና ኢልና ነቒልና ተበጊስና። እቲ ናይ ሓፋሽ ውድባት እቶም እነድልዮም ሰባት ብሓፋሽ ውድባት ክሳብ 77 ቀጺለ ማለት እዩ። ኣሃ፣ ጽቡቕ። ኣብዚኣ መጽሔት ፍናን ብማሕበር ምትሕግጋዝ ኣባላት ዜና ነበር ዘስፈርካያ ኣላ። ንዓኣ ከነንብባ እሞ ጽቡቕ። ዝያዳ መብርሂ ኸኣ ክተዕልለና። እስኻ ዝበልካዮ ቃልካ እዩ እዚ። ኣሃዱ ስንቂ ክፍሊ ዜና 1977 ኣብ ፋሕ ብ12 ኣባላት ስርሑ ጀሚሩ ኢልካ። ድሕሪ ውድባዊ ጉባኤ ክፍሊ ዜና ብኹሉ መዳዩ ክሕይል ኣለዎ ስለ ዝተባህለ ኣብ ክፍሊ ታዕሊም ደቂ ኣንስትዮ ዝዓብለልኦ ካብ ሓይልታት ዝሰንከሉ ተጋደልቲ ብብዝሒ ተመዲቦምና። ቁጽሪ ኣባላት ዜና ኸኣ እናወሰኸ ከይዱ። ብኡ መንጽር መሻርፍ ክውስኽ እኳ እንተነበሮ ዓቕሚ ግን ዘፍቅድ ኣይነበረን። ኣብቲ መጀመርያ ዓደስ ዘይቲ ብመሰረቱ ኣይነበረን። ንወርሒ ተባሂሉ ዝዕደል ዝነበረ ሽዳ፣ ሽኮር፣ ጨው ዝኣመሰለ መቖነን ከኣ ክሳብ ዕለት 10 ይጸንሕ ኣይነበረን። ሽዑ መንዲል ንጽህና፣ ጽሩይ ጨርቂ እናደለኻ፣ ሳእኒ ኣብ ራሕባ ዝተሰርሐ ቀላም፣ ሓንቲ ኩባያ ሽኮር ንሸሞንተ ሰባት፣ ክንዲ ቆጽሊ ሻሂ ሽኮር ኣሕሪርካ ሓሪጋ ሻሂ ስተየሉ። እንጌራ ወዲ ዓከር ብዘይ ጨው ኣብ ማይ ውዑይ ተበጅብጁ ዝብልዓሉ፣ ንጦፍ ዝኸደ ጨው ለሚኑ እንተመጺኡ ከም ጉዕ በርበረ እናቋሰኻ ዝቑርጠመሉ ግዜ እውን ነይሩ ትብል። ድሕሪ ሻድሻይ ወራር እንዳ ማሕተምን ጨንፈር ስእልን ኣብ ዓራርብ ክድኮኑ እንከለዉ ድምጺ ሓፋሽ ኣብ ሻባይ ተዓስኪሮም። እዚ ምምቕቓል እዚ ንትሕዝቶ ስንቂ ክፍሊ ዜና ዝያዳ ከም ዝጓደል ገበሮ። ጸድፊ ይፈጥር እሞ መደያይቦ ኸኣ ይፈጥር ከም ዝበሃል ግን ኣብ ሻባይት ንሕርሻ ዝኸውን ልሙዕ መሬት ተረኺቡ። ድንሽ፣ ኮሚደረ፣ ካውሎ፣ ጉዕ በርበረ፣ ጻዕዳ ሽጉርቲ ክፈሪ ጀሚሩ። ጥሪትን ደርሁን እውን ብመጠኑ ተራቢሐን። ኣመጋግባናን ኣከዳድናናን ከኣ ክቕየር ክኢሉ። ጥዕናና እውን ውሑስ ኮይኑ ኢልካ ኣለኻ ኣብዚ። እስከ ብዛዕባ ዘዕልለና፣ ምናልባት እዚኣ ሕጽር ዝበለት እያ፣ ከም ጥቕስ ጥቕስ እያ ዘላ። ጽቡቕ። ኣስፍሕ ኣብላ። እዚ ኣብ 1977 ወርሒ 8 እየ እንዳ ዜና መጽየ። እወ። ኣብቲ እዋን ናይ ኢድ ስእሊ ኣርቲ ፈታትን ስለ ዝነበርኩ፣ ከም ሰኣላይ ናይ ኣርእስትታት ፍልይ ፍልይ ዝበለ ጽሑፋት እናጸሓፍኩ፣ ከምኡ ኸዓ መጠቓለሊ ናይ ስንቂ ከዓኒ ንዓኻ ጌርናካ፣ ካልእ ሰብ ነይሮም፣ ንዓኻ ጌርናካ ኢሎም፣ ምኽንያቱ ኣብኡ ዝነበሩ ናይ ማሕተም፣ ናይ ገሰትነር ዝሰርሑ ዝነበሩ ሰባት እዮም፣ ጻዕቂ ስራሕ ነይሩ። ሕጂ ነቲ ጻዕቂ ስራሕ ንምጉዳል ኣብዛ ናይ ስንቂ ኸዓ ተወሳኺ ስራሕ ሂቦምኒ። ነዛ ተወሳኺ ስራሕ ከዓ እናገበርኩ፣ ኣነ ካብ እቲ ብውድብ ዝወሃበና ትሕዝቶ ዝነበረ ሙሉእ እኹል ስለ ዘይነበረ፣ ምኽንያቱ መምርሒ ወሃብካ፣ እታ ተዋሃበትካ መምርሒ ከመይ ገይራ ንወርሒ ተጻንሓካ እያ ኮይና፣ ግን እቲ ዝወሃበና ትሕዝቶ ሓንቲ ኩባያ ንሸሞንተ ሰብ ተባሂላ እያ ትወሃበና። ምስቲ ቁጽርና ከዓ ውሕድ ዋሕዲ ዝነበረና ከዓኒ ኣይኣኽለና ነይሩ። እኳ ደኣኒ ሓለፋ ከም እንዳ ዜና ሙሉእ ለይቲ ስለ ንሰርሕ ሓለፋ ናይ ውዑይ ነገር ናይ ምስታይ ናይ ሻሂ ይግበረልና ነይሩ። ሕጂ ነዚ ከዓኒ እንተተገብረ ግን ምስቲ ኩነታት ምስቲ ነዊሕ ሰዓታት ዝሰርሑ እቶም ኣባላት ኣኻሊ ኣይነበረን። በዚ መንገዲ ከዓኒ ንሕና ክሳብ 79 ደቂ ኣንስትዮ ብብዝሒ ክመፃና ጀሚረን። ሽዳ ድበሃል ኣይነበረን። ካብ ኢደ ስርሓት ራሕባ ድበሃል ከይድና ጥላም ሳእኒ ንስርሓለን። ናይ መንዲል ንፅህና ዝተፈላለየ ካብቲ ንሕና ንኽደኖ ፀፅርዩ ንህበን። እተሓጋገ ብብዝሒ ከዓ እናወሰኻ እናወሰኻ ከይዱ እቲ ናይ ኣባል ዜና ብዝሒ ከዓ ብዝያዳ ከዓኒ እናተዓፃፀፈ መፅዩ። ኣብቲ እዋን ከዓ መሳርሕታት ናይ ዜና ዝነበረ እናማዕበለ መፅዩ። ብድሕሪኡ ናይ ድምፂ ሓፋሽ ምምስራት ኮይኑ ድምፂ ሓፋሽ ኣብ 1979 ተመስሪታ። ሕጂ ግን እቲ መነባብሮ በዳሂ እዩ ነይሩ። ሕጂ ብድሕሪኡ ካብ 79 ምዝላቕ ምስ ኮነ ገሌና ፋሕ ተሪፍና፣ ገሌና ከዓኒ ምስታ ሬድዮ ብናቕፋ ገይሮም ንዓንበርበብ ንክኸዱ ኣብ ናቕፋ ክተኽልዋ ኢሎም ፈቲኖም ዋላ ኣብ መኪና ኮላ እናተጓዓዘት እያ ፈነውኣ ትብል ነይራ። ጸላእኻ በቲ ሓደ ወዳይ ከዓ ቦታ ተቆጻጺርናዮ ሒዝናያ ከምዚ ይብለና። ብድሕሪኡ ንሕና ካብ ኣባና እስኪ ንምርግጋጽ እዛ ድምፂ ሓፋሽ ኣቋሪፃ ኣብ ጉዕዞ ነይራ። እንተኾነ ግን እስኪ ሰብ ኢልና ናብ ዓንበርበብ ሰዲድና። ዓንበርበብ ቦታ ከም ዝረኸቡን ኣብኡ ከም ዝዓስከሩን ፅቡቕ ቦታ ከም ዝተረኽበን ገለን እቶም ዝሰደድናዮም ገያሾ በፂሖም መፂኦም ሓቢሮምና። ኣብ ፋሕ ከሎና እቲ መነባብሮና በዳሂ ስለ ዝነበረ፣ ሓያል ስለ ዝነበረ፣ ዋላ ናይ ነፈርቲ ጉዕዞ ኣብ ሰማይ ኮይነን ዝርእዮ ዝነበራ ነቲ መንገዲ ጽርግያ ንኸዶ ብነፋሪት ዝኽሸፍ ስለ ዝነበረ፣ ማይ ምውራድ ልዕሊ ኩሉ ማይ ጸገም ስለ ብኣድጊ ማይ ጌርና ንኽንወርድ መደብ ኣውፂና። ኣብ ሻባይት ንሕርሻ ዝኸውን ልሙዕ መሬት ተረኺቡ። ኣብኡ እውን ዝተፈላለየ ዓይነት ከም ድንሽ፣ ኮሚደረ፣ ካውሎ ዝብል ዘሎ። እስከ ብዛዕባ እዚ ከዕልለና። ብጣዕሚ እቲ ሻባይት መሬት ከመይ፣ እቲ ማይ ከ ብኸመይ ኢኹም ትረኽብዎ ነይርኩም? ክሰቲ ኣለዎ ግድን። እቲ ናይ ሕርሻ ቦታ። ናይ እወ። ሻባይት ልሙዕ ቦታ እዩ። እወ። ኩሉ ዓይነት ኣግራብ ዘለዎ እዩ። ዋላ እንስሳታት ነብሪ፣ እዚ መፍለስ፣ ኩሉ እንስሳታት ኣብኡ ደየለ የለን። እወ። እንተኾነ ግን እቲ ሸኻ፣ እቲ ልሙዕ መሬት ማይ ወሓዚ ስለ ዝነበረ፣ ነዚ ማይ ከልኪልና ዓጊትና ኣብቲ ጎልጎል ሕርሻ ኣብዑር ኣምፂና፣ ኣብዑር ማለት ከብቲ ናህና ከብቲ ጌርና። ሕጂ ሓሪስናዮ፣ ሓሪስና እንደገና ዘራእቲ ካብ ባድመ ጻዕዳ ሽጉርቲ ኣምፂና፣ ካብ ሕርሻ፣ ካብ ገለ ኪላታት ናይ ሕርሻ መምርሕታት እናተኸተልና ነዚ ቦታ ሰፊሕ ዝኾነ ሕርሻ ኣካይድና። ነዚ ኩሉ መነባብሮና ከዓኒ ቀይርዎ። ኣብዚ መነባብሮና ኩሉ ነገር ካሮት ኣሎ፣ ዝኩኒ ኣሎ፣ ኣሕምልቲ፣ ድንሽ፣ ጻዕዳ ሽጉርቲ፣ ብፍላይ ፍርቂ ኩንታል ጻዕዳ ሽጉርቲ ዝገዛናያ 30 ኩንታል ኮይና። እዚ ልዕሊ ዓቕምና ስለ ዝኾነ ነቲ ኣሃዱና ሸጥና ኣብ መነባብሩ ለውጢ። ለውጢ ከምጻልና ጌርናዮ። እወ። ኮይኑ ግን ሓንቲ መስሓቕ ኣላ ግን ዝገነ ክኸብረልና ኢልና ዝቐነናዮ ሲ ኣብ መወዳእታስ 8 ኪሎ ጎዲሉ። ጻዕዳ ሽጉርቲ ከም ባህሪ ከም ዘለዎ ከዓ ኣይንፈልጥን ኢና እንታይ ነርና። ኮይኑ ማለት እዩ? እንዳነቐጸ ምስ ከደስ እወ። ይፈኩስ። ይፈኩስ። እወ። ይሃፍፍ ኣሎ ማለት ይሃፍፍ እዩ። ኣሎ። እወ። ንሕና ብሓድሽ ኢና ሒዝናዮ ከይድና። እወ። ብዝኾነ ግን ጎዲሉ ምስ በልና ተብተብ ኢልና ሸጥናዮ 30,000 ጊኔ ሸጥናዮ። እዋ። ዝገርም። ሕጂ መነባብሮና ብጣዕሚ ጽቡቕ። ኣብቲ ቦታ ክሳብ ማንቲላ ከይተረፋ ነፍሪ ነርና። ኣጣል ነይረናና፣ ደርሁ ነይረና፣ ከብቲ ነይሮም፣ ኩሉ ነገር ዝፈሪ ኣግማል ከማን ነይሮምና። የእዱግ ከማን ዳሕራይ የእዱግ ከማን ክንገዝእ ጀሚርና። ኣብዚኣ ሓንቲ ዝሰፈረት ኣላ ዓረጅ። ኣብ ሻባይት ትብል ማይ ምውራድ ጸገም ስለ ዝነበረ ኣብ ተኮር ኣድጊ ዓዲግና እናመጻና ልዑል ሙቐት ስለ ዝነበረ ኣድጊ ብጽምኢ ማይ ሞይቱ። ብጣዕሚ ሓዚነ፣ ሓዚነ ግን ስቕ ኣይበልኩን። መረጋገጺ ክኸውን ጭርኡ ብሶንኪ ካራ ቆሪጸ ናብ ሓለፍተይ ኣረኪበዮ ኢልካ ነርካ። ኢልካ ነርካ። እዚኣ ዕላል እዚኣ ብተደጋጋሚ ካብተን ስኻ ትልለየለን ዕላላት እያ። እስካ ኣለና ብዛዕባ እዚ ከመይ እቲ ኩነታት መረጋገፂ ክኸውን ጭርኡ ቆሪፅካዮ ብኻራ። ብዝኾነ ከምቲ ኣቐድም ኣቢለ ዝገለፅኩልኩም እወ። ኣነ ከተማ ዓብየ። እወ። ምስ ኣድጊ ምስ ጥሪት ምስ ገለ ብዙሕ ምስ መፅዓኛ ብዙሕ ኣፍልጦ የብለይ። ምቅርራብ እወ። ቅድም ኣግማል ብዝያዳ ኣግማል የዋፅኡና ተባሂልና እንተረፍ ተሎ ከዓ ሰዲ ኣድጊ ተተገዝአ ከማን እወ። ኣብቲ እቲ ኣድጊ ኣብቲ ከባቢ ማይ እናቐድሕኻ ብቐረባኻ ንሻባይ ክስቲ ተባሂሉ። እወ። ንሕና ተረፍ ካብቲ ተዋሃበኒ ሰልዲ ተረፍ ስለ ዝነበረ እቶም ቤት ፅሕፈት ተኮር ዝነበሩ በዓል ሸካይ ዝበሃሉ ነይሮም። እወ። ስዉእ በረኸት ዝበሃል ነይሩ። እዚኦም ኣጋዙኒ ኢለዮም ብሓንሳብ ኮይንና ገዚእናዮ። ኮይኑ ሕጂ ኣነ ብእግረይ ስለ ዝመፅእ ስለ ዘለኹ እናኸብከብኩ እቲ ማይ ፈሊሑ። እወ። እቶም ኣግማል ነቲ ማይ ተፃዊሮሞ። እቶም ኣእዱግ ግን ኣይተፃወርዎን። ሕጂ ኣድጊ ፍንኪሉ ኢሉ መይቱ። እወ። እንታይ ረሲት የብለይን። እንታይ ተገበርኩ እዮም ዝኣምኑኒ? መተኣማመኒ። ሓርቢጥኒ። እወ። ሕጂ ኮፍ ኢለ ዕረፍቲ ብዛዕባኡ ጥራይ ክሓስብ ነዊሕ ግዜ ወሲድለይ። እወ። ኣድጊ ንላዕሊ ክድይብ ከለኹ ኣብ ምንታይ እየ ዝኣስራ? እታ ገመዱ ኣብ ጭርኡ። ዋ፣ ክወርድ ከለኹ ኸ ብክሳዱ ገይራ ብጭርኡ ገይራ ትኸይድ። ሕጂ ኣብቲ ስርሓ ናይተን ገመድ የፅንዕ። ሕጂ ተረኺባ። ካራ ነይርኒ። በዚ ካራይ ገይረ ኣልሕግ ኣቢለ ቆሪፀያ ነዛ ጭርኡ። እወ። ምኽንያቱ ጭራ ዘይብሉ ኣድጊ ካብ ስራሕ ወፃኢ ስለ ዝኾነ በየን መፅዓኒ ኣይፀዓን ኣይብል እዩ። እወ። ሕጂ እዚኣ ጎናይ ኮይኑ ማለት እዩ። እወ፣ እዚኣ እዮም ዝኣምኑኒ ኢለ ነዚኣ ከምዚኣ ገይረ ንሓለፍተይ ኣረኪ ሒዘሎም መፅየ። ኣግማሎም ደሎ ሓደ ኣድጊ ተሪፍኒ ነይሩ። እወ። እዚ ከምዚ በቃ። ንመን ኢኻ ሂብካዮ ሽዑ? እንታይ ኢሎምኻ ሽዑ? ነቲ ሓላፊየይ ዝነበረ ኣብቲ እዋንቲ ሂበዮ። ንሱ ከማን እንደገና ሰንቢዱ፣ ንምንታይ ኣይፈቱን እዩ። እቲ ኣብ ፌስታል ምስ ኣሰርኩ ከምዚ ኢላስ ክትዝርጋሕ ጀሚራ እታ ጭራ። እወ። ስንባደ ገይሩ ፈጢሩ ያላ ተብተብ ኢልካ ንሕክምና ካብ ፀሓዮ ኮይኑ። ገሪምዎ ዶ ሽዑ? ስለምንታይ ከምኡ ጌርካ? ሞንቱ ጥራይ ደይትብል? እወ። ምክንያቱ እንታይ ኣምፂለይ ኢሉ። እወ። ከምዚ ተመን ኣብ ዝኾነ ቦታ ተመን ገበል ገለ ገለ ኣራዊት ስለ ዘለዎ ከምኡ ዶ ምፃኹ ገለ መፂ እንታይ ዓይነት በቃ ሰንቢዱ እሱ። እወ። ንሕክምና ሃላዋታት እዩ ዝኾነ። መረጋገፂ። ሕጂ ኣነ መረጋገፂ ኢለ እምፅእያ። እወ። እዚኣ ኸ ከምዚ ኣጋጢማሃኒ ከምዚኣ ኮይናስ ገለ ኢለ ኣውፅእ ኣቢለ ንሱ ከምኡ ኣይትፀበየን መይቱ ጥራይ ዝብሎ እሞ። እወ፣ ብኡ ዝተኣማመኑ። እንዳተዛረብኩ ከለኹስ ካብቲ ፌስታል ከውፅእዮ እንታይ ኣውፅእሲ ኣይተረድኦን። ሕክምና ሰንቢዱ በቃ ኣነ ደድሕሪ ጉያ ኮይኑ ኣነ ንሱ ወይ ከምዚ ከምዚ ኮይኑ እቲ ኩነታት ኣብታ ጣውላ ከ ኣላ ገለ ኢለዮም። እወ። መፂኦም ሓቂ ድያ ሓሶት ሪኦማ። እተን ኣግማል ኩለን ኣብቲ ቦታ ነይረን። ሕጂ ኣነ ዝከረኒ ገመል ተቐያማይ እዩ። ካብቶም ዝገዛእኩም ብቲ ዝሸጠልና ገመል እዚ ገመል እዚ ተጠንቀቕሉ ከዓ ኢሎምና። እንታይ ገይሩ እዚ ገመል እዚ ሓደስ ሃሪምዎ ካብቶም ዝፅዕኖ ኮኮብቶም። እወ። ሓደ ንግሆ ኮኮብ ኢሉ ምፅእ ተበለ ኣርክብ ኣቢሉ በስና ንግሩ ሓፍ ኣቢሉ ኣብ ትሕቲ ከብዱ እትይዎ ነቲ ሰብ። ትገርም። ከምዚ ገይሩ ሓሲብዎ። እወ። ሓሲቡ ሓሲቡ እቲ ሰብ ኣውያት ገይሩ። ምክንያቱ ተቐያማይ እዩ ገመል። እወ፣ እወ። ኣተሓዛ ብጣዕሚ ብድሕሪኡ መፅዓኛ ነይረናና፣ ኣባቕል ነይረናና፣ ኣባቕል ምሩኻት ናይ ደርግ ዝነበራ ናይ ኣክሱም ኣባቕል እየን። እወ። እዚአን ከዓ ጠባየን ብጣዕሚ ሽግር ኮይኑ እዘን ኣባቕል ከዓ ምስተን ኣእዱግናን ምስተን ኣግማልናን ኩሉ ፅዕነት መነባብሮ ድምፂ ሓፋሽ ብምሉእ ንሃገር ነዊሕ እቲ ጎቦ ጥውይዋይ ፅርግያ ተሰሪሕዎ ከምዚ መንገዲ መኪና ከምዚ ናይ ዓቐብ ክትወርድን ክትይብን ኣባቕልናን የእዱግናን ኣግማልናን ብምሉአን ኣብ ከምኡ ተቢለን ነይረን ማለት እዩ። ዝገርም እዩ። ካልእ እውን ኣብ 1978 ካብ ፋሕ መማቕርቲ ክትገዝእ ንኸረን ተላኢኽካ ነይርካ። ዘድሊ ምስ ሸማመትካ ሰለስተ ሕርካም ማልስ ነይረናኻ። እስከ ብዛዕባ እዚ ኸ እስኪ ዕለና። እንታይ ኢኻ ጌርካ ድሕሪኡ? ኣብቲ እዋን እቲ 78 ከረን ሓራ ምስ ኮነት እወ። ዳርጋ ካልእ ዋላ ካብ ደገ ሰብ እናመፀ ይርእዮ እዩ ነይሩ ነዚ ከተማታት። እወ። እዚ ህዝብና ካብ ደገ ካብ ኣውሮጳ ካብ ኣሜሪካ እውን መፂኡ ወይ ኣብቲ ከባቢ ዓዶም ዝኾኑ ገለ ይመፁ ደቂ ከረን ዝኾኑ መፁ ይመፁ እዮም ነይሮም። እወ። በቲ ብመንገዲ ፖርት ሱዳን ገይሮም፣ ንሳሕል ገይሮም፣ መኻይን ከዓኒ መዓት ዝተረኽባ ኣብኡ ነይረን፣ ብኡ ገይሮም መጓዓዓዝ ጸገም ኣይነበረን። እወ። ሕጂ ኣነ ከዓኒ ነዞም ኣባላትና ምስቲ ዝነበረ መነባብሮ ሽግር፣ ንዓና ዝኸውን ዝጠቅም ዝበሃል ነገር ገዛዚእኻ ምጻእ ተባሂለ ንኸረን ከይደ። ኣብ ከረን እታ ከተማ ጨሪሰ ኣይፈልጣን እየ። ዳርጋ ቁርሲ ከይበላዕኩሉ ዘርፍደሉ ሰብ ተረኺበ ኸዓ ጥሜ እምበር ኣቑርሱኒ ገለ ይብል። እቶም ብጾትና ለዋሃት እዮም። እወ። የቑርሱና፣ ንበልዕ ንሰቲ። ከምኡ ሰልዲ ዝበሃል እተን ተዋህባኒ ኣብ ቁም ነገር ሊስታ ገይረ እቲ ዝዓደግክዎ ሒዘ መፅየ ንሓላፊየይ የቕርብ። ሓላፊየይ ካብ መወዳእታ እንደገና ወረቐት ምስ ሃብኩ ብድሕሪት እተን ሰልድኻ እዚአን ከዓ ኢለ፣ እንታይ እየን እዚአን ማለት ብኡ ገይሩ ሃሪምኒ። እሱ ናይ ሓልየት እዩ። እወ። እንታይ ክትበልዕ ቀኒኻ ኢኻ ነዚአን ማልስ ሒዝካ ትመፅእ? እተን ዝወሰድካየን መሊስካየን። እወ፣ ምኽንያቱ ኣብቲ እዋን ናይ ህዝባዊ ግንባር ሕጊ መርፍእ ዘጥፍአን መድፍዕን ሲ ማዕረ እያ ትበሃል። መርፍእን መድፍዕን። እወ፣ መርፍእ ዘጥፍአን መርፍእ ሲ ብዙሕ እያ። እወ። መርፍእ ሲ ዕጥቅኻ ሰፍየላ፣ ክዳውንትኻ ሰፍየላ፣ መርፍእ ሲ ዓባይ ነገር እያ። ልክዕ። ማዕረ ታንኪ ኢና ንሓስባ። ልክዕ። ክዳን ዘይብልካ ንኩሉ ተሸቀጠ፣ ተቐደ፣ ተበለ፣ ኩሉ ንዕጥቅኻ ንኩሉ ብዘይ መርፍእ ሲ ከተብል ኣይትኽእልን ኢኻ። ብኸምዚ ሕጂ እቲ ሕግና በዚ ኸዓ ጸኒዕና ኸዓ ንኸይድ ነይርና። ይዝክር ኣሎ ሕጂ ሚኒስተር ተስፋይ ገብረስላሴ እዩ። እወ፣ ይፈልጣ እዩ፣ ይዝክራ እዩ። እወ። እቶም ኩሎም ኣባላት ከዓ ታዕታዕ እንዲ ተፈጢሩ። እወ። ሕጂ ይፈልጣ እዩ ጽቡቅ ገይሩ። እሱ ግን ናይ ሓልዮት ገይሩ፣ ብድሕሪኡ ግን ኣብ ዝኾነ ይኹን ነገር ከበግሰኒ ክገይሽ ከለኹ፣ እዚአን ንመንገድኻ ሻሂኻ ንዓኻ መሻረፍካ ኢሉ መሻረፍ ገይርለይ። ንስኻስ ክንድዚ ዝኣክል መገሻ ከይድካስ ካልእ እኳ መጥፋእካ፣ ስለምንታይ ማለት ትበኒ? እወ፣ ስለምንታይ ኢሉ ሓልዮት እዩ እሱ። ሓልዮት እዩ። ሓልዮት፣ ሓልዮት። ብሓቂ ኣቦ ኢኻ፣ ሓልዮት እዩ በቃ። ዝገርም እዩ። ሕራይ ብርሃነ ዓረጅ፣ እዚ ገለ ካብቲ ንስኻ ትልለየሉ ብፍሉይ ዝጥቀስ ዕላላት እዩ። ጎኒ ጎኒ እቲ ጽንኩር ኩነታት ከምዚታት እውን የጋጥም ምንባሩ እዩ። ካልእ ከ እንታይ ኣሎ ትዝክሮ? ምናልባት ኣብዚ መጽሔት ዘይሰፈረ ክኸውን ይኽእል። ኣነ ካልእ ክዝክሮ ብፍላይ ዘብል ኣብ ወራር ዝነበረ ሓደ ግዜ ውግእ ኣብ ዝነበረሉ ግዜ ኩሉ ኣባል እዩ ከቲቱ። ኣነ ከዓ እዘን ደቂ ኣንስትዮ ሓራሳት፣ ብህዝባዊ ግንባር መርዓ ተፈቒዱ ውላድን ገለን ኮይኑ እንዳ 17 ዝበሃል ነይርና። እወ። ኣደ ቆልዔን ኩለን ገሊኤን ኣብቲ ከባቢና ዘለዋ ገባር እቲ ቆልዓ ዝሓዝላ ዝሪኣ ዝነበራ ንጎኒ እዩ። እወ። ንሕና ናይ ሕብረተሰብና ቆልዓ ንርእሱ እንተቐቢልካ እዩ። እወ። ሕጂ ገሊኤን ከምኡ ክመልቑ ደሊ፣ በቃ ነዚኤን ብጣዕሚ ሽግር ነይሩ። ነዚኤን ከዓኒ ካብ ዓራግ፣ ካብ ዓንበርበብ እባ፣ ካብ ዓንበርበብ ንዓራርብ ሒዘየን ከይደ። እወ። ኣብ መንገዲ እንዳዕረፍና ኣብቲ ቤት ትምህርቲ ሁራ ከዓ ኣብፂሐየን። እወ። ግን ነዚ እቲ ጎቦስ ፅርግያ ስለ ዘይተወደአ በእጋረን ኣግማል ከዓ ሒዝና ኣግባር የእዚዝና ናይ ገባር ኩሉ ንብረተን ኣጠቓሊልና ኣብ ዓራርብ ኣቲና ማለት እዩ። እወ። ሕጂ ብጣዕሚ ኣብ ምዝላቕ ምስ ቆልዑ ህፃውንቲ እሞ እንዳ 17 ምንስሓብ ፀላኢ ከዓ ብነፈርትን ብገለን ከዓኒ ብዙሕ ኣብ ልዕሌና ደብዳብ ዝፍፅመሉ ዝነበረ እዋን እዩ። ሕጂ እዞም ቆልዑ ጎቢዞም ሲ ክሪኦም ከለኹ ገሊኦም ደቂ 30ን ገለን ዓመት ኮይኖም ኣለዉ። ዝያዳ እኳ ኸውን። ካልእ ከ እንታይ ኣሎ? ንሕና ናይዘን ሓራሳት ሕጂ ኣባላትና ኣገልግሎት ዜና ኤርትራ ዝበሃሉ ኣብ ፈቐድኡ ፋሕ ኢሎም ዝነበሩ፣ ሕጂ ነዞም ቆልዑ ምእንቲ እዘን ሓራሳት ክእለያ ማይ ሽግር፣ ማይ ሽግር ዋላ ብቦጥ ዘይትረኽበሉ እዋናት ነይርና። ቅድሚ ዓራርብ ምምፃና ናብዘን ቦታ ናብዞም ወከልቲ ዜና ዘለዉ ቦታታት ናብ ኩሉ ከዓ ፋሕ ነብለን ነይርና። እቲ ሽግር እዚ ንሕጂ ንዓና እንታይ የቃልለና? ምግብና ዋሕዲ ሰብ ሓራሳት ኮይነን ኣብ ምግብና፣ ኣብ ማይ ምውራድ፣ ኣብ ዕንጨቲ ምእራይ ኩሉ ንፅገም ነይርና። እወ። ሕጂ በቦተን ፋሕ ምስ ተመቃቐላ ግን እቲ ጉዳይ ቁሩብ ከብለልና ክኢሉ። ብድሕሪኡ ከማን ጀነሬተር ኩሉ ምስ መፀና መጎጎና ምግብና ብጀነሬተር ኮይኑ ብኤሌክትሪክ ኮይኑልና ማለት እዩ። ተማዕቢሉ ተመሓይሹ ምዕባለታት መፅኡ ማለት እዩ። ሕራይ እሞ ዓረጅ ኣብዚኣ ኣብ ሓደ ኣጋጣሚ ኣብ መጽሔት ፍናን ብማሕበር ምትሕግጋዝ ዜናን ፕሮፓጋንዳን 2016 ፍሉይ ሕታም ይብል፣ ኣድግና ኣድጊ ማሪኹ ኣብ ትሕቲ ዝብል ኣርእስቲ ዝሰፈረ ኣሎ። እስከ ብዛዕባ እዚ ይዕልለና። እዚ ንሕና ኣጋይሽ ካብ ደገ መጺኦምና። ኣበይ ነይሩ እቲ ቦታ? ድሕሪ ምዝላቕ? ኣብ ፋሕ። ድሕሪ ምዝላቕ። እወ፣ ዳርጋ ቅድሚ ምዝላቕናስ ናይ ክልተ ሰለስተ ወርሒ ግዜ እዩ ነይሩ። እወ። ቅድሚ ሕጂ ኣጋይሽ ኣብቲ እዋን መጺኦምና። መኣስ እዋን እዩ ነይሩ? 79? 79 እወ። እወ፣ ሕጂ እወ። ነዚ ሽግር ናይ ማይ ምውራድ ብጀሪካን ማራ ጸጊምና። እወ። እንታይ ተተገብረ ሓይሽ? እዞም ሰብ እዚኦም ሰልዲ ሂቦምና፣ ቀጠፍ ክንገዝእ፣ ኣብ ክንዲ ቀጠፍ ንገዝእ፣ መጽዓኛ ኣድጊ ዘይንገዝእ። ሕጂ እዚ ኣድጊ ካብ ቃሩራ ኸይድና ኢና ኣምጺእናዮ። እወ፣ ተገዚኡ። ተገዚኡ። ቃሩራ ካብኡ ኸዓ ይምጻእ ይምጻእ እንዳሳደዩ እዮም ኣምጺኦሞ። ምኽንያቱ ብጥሜን ብሃሩርን እዚ ኣድጊ እዚ ሕማቕ እዩ ነይሩ። እወ። ዕባራ ኣድጊ ዝነበረ ንሕና ወዲ ዓከር፣ ኮረሾ ቆዲዎ። ቆዲዎ በቃ ልዕሊ እንታይ ወላህላህ ኢሉ ነብሱ ብጣዕሚ ጽቡቕ ኮይኑ። ምዝላቕ ኮይኑ ከዓኒ ኣይንገድፎን ኢና። እዚ ህይወትና ኣካል ናይ መነባብሮና እዚ ሓደ ካብቲ ንሱ ዝሰርሖ ሓንቲ ላንድሮቨር መኪና ነይራሃና ንዓ ንክንደፍእን ንኸብን ከዓ ጸጊምና። እወ። ማይ ተምጻልና ነይራ። ካብ ዜሮ ከይዳ ማይ ተምጻልና ነይራ። እወ። ሕጂ እዛ መኪና ትባላሾ ማይ ከይረኸብና ንቐኒ ነይርና። ብድሕሪኡ እዚ ኣድጊ ፍታሕ ኮይንና በቃ። እዚ ኣድጊ እዚ በዛ ማይ ደምጻልና። 30 ጊኒ ኢኹም ገዚእኩሞ? 30 ጊኒ ኢና ሂብና። እወ። ካብ ሓደ ገባር ኢና ገዚእና፣ 30 ጊኒ ሂብና ገዚእናዮ። ተኸብኪቡ መጺኡ። ሕጂ እቶም ወዲ መን ያዕቆብ ገረዝጊሄርን ሳልሕን ዝበሃሉ እዮም ከይዶም ኣምጺኦሞ። እወ። ኣድጊ ጠምዩ ኣሎ ኢሎምና። ሽዑ ዘለና ኮረሾ መረሾ ኣኪብና ወዲ ዓከር እኽሊ ነይርና ሂብናዮ። ተዘሪሩ ብድሕሪኡ ከም ስርዓት ከዓ ንውድብ ከምዚ ኣድጊ ምጽዓኛ ኣምጺእና ስለ ዘለናስ ቁሩብ ሃቡና ኢልናዮም። ኣብ ከባቢና ከዓኒ ኮረሾ ከዓ ለሚንና ከነምጻሉ ነይርና። እወ። ብዝኾነ እዚ ኣድጊ ብጣዕሚ ነብሱ ተመሓይሹ ኩሉ ነገር ኣገልጋሊና ኮይኑ ከዓ መወዳእትኡ። እወ። ሓደ መዓልቲ እዚ ኣድጊ ሃሊሉ ሃሊሉ ጽጋብ ተሰሚዕዎ ታሕታይ ዓራግ ከይዱ። እወ። ካብ ፋሕ ምስ ኣዝለቕና ሒዝና ኢና ነዝልቕ። ታሕታይ ዓራግ ከይዱ መን የውጻዮ? ምስኦም ከዓ ናብ ጸላኢ ኣትዩ ዘሎ። ኣብ ጸላኢ ኣትዩ። ንሕና መን በቃ ትምትም ሰብ ከዓ ይነግረና። ኣብ ጥቕኡ መን ክፍለ ታዕሊም እዮም ነይሮም። ክፍለ ታዕሊም ኣድግኹምሲ በዚ ክሃልል በዚ ከምዚ መሰለ ድዩ መልክዑ? እወ። እሞ ሓሊፉ ከይዱ ሰጊሩ። ንሕና ኸዓ ናይ ገባር መሲሉና እምበር መለስናዮ ነይርና እንዲና ኢሎምና። እወ። ኣድግና ከዓኒ ነዘን ናህና ኣባላትና ከዓ ምስተን ደቂ ኣንስትዮ እዩ ዝሓድር። ወጋሕታ እናሃለለ ድቃስ ኸልአን በቃ እዚ ኣድጊ እሎ ኢልና እናበላ ከዓ የሸግራና። ኩሉ ሰብ ኣኼባ እዚ ኣድጊ መዛረቢ ኮይኑ። ኣብ መወዳእታ ነዞም እንዳ ምልክት ናይ ውድብ ምልክት ኣብ ጎቦታት ስለ ዝነበሩ ንዕኦም ሂብናዮም። ንሕና ንሓይሽ መኪና ምትሕልላይ ከዓ ነይሩ። እዚ ኣድጊ ከዓ ንሶም ከዓኒ ማዮም የደይበሎም፣ ስንቆም የደይበሎም፣ ኩሉ መነባብሮም ከዓ ንዕኦም ሂብናዮም ንሕና። ኣንስተይቲ ኣድጊ ማሪኹ። ኣንስተይቲ ኣድጊ ይምፅና። እወ፣ ንዓኻ ጽቡቕ። መሊስና። ዝገርም እዩ። እምበር ንሕና እቲ ኣድጊ እዚ እወ። ክልተ ቅነ ኸውን ከዓ ፅዒናያ ኢና። ተጠቒምናላ ኢና እቲ ኣድጊ። እወ፣ እወ። እቲ ኣድጊ ሰሪሓ ኣገልጊላ። ኣገልጊላ፣ እወ። ደሓር ከ እንታይ ኮይኑ መወዳእትኦም? ዋ፣ በቃ ኣድግና፣ ዋ፣ ናትኩም ስዚ ንሕና ኸዓ ናይ ገባር መሲልና ኢልና፣ እቲ ኣድግናስ ናትኩም ኣይመሰለናን ኢሎምና። ናይ ገባር ይመሲልና፣ ዋኑ ክሳብ ዝመፅእ ንጥቀመሉ ነይርና ኸዓ ኢሎምና። ንሕና ደኣ ባዕሉ እዩ ሒዝልና፣ ንሕናስ ነዚ ኣድግኩም ሒዝዋ ኮኪብውልና መፂኡ ኸዓ ኢልናዮም። እወ፣ ዝገርም እዩ። በቃ ንሕና ተሓጒስና ኸዓ ኣድግና ኣድጊ ማሪኹ ኢልና በቃ መፂና፣ ናቶም ከም ምዃና ኸዓ ፈሊጥና። ኣሃ። ኣድግና ኣድጊ ማሪኹ ዝብል ዘሎ ንስኻ ኢኻ ሕጂ? በቃ እወ። ኣሃ። ሽዑ ናበይ ኣበልካ? ኣበይ ክትነጥፍ ጀሚርካ ብድሕሪኡ? ከመይ ቀጸለ ጉዕዞ ቃልሲ? ፋይናንስ፣ ናይ ፋይናንስ እንድየ ነይረ ኣነ ክሳብ እወ። ናጽነት። እወ። ምኽንያቱ ናይ ስንቂ ብጣዕሚ ብመኻይን እዩ። ብዝሒ ኣባላት ስለ ዘለውና ኣብ ክልተ መኪና ገለ ጽዒና ኢና ንኣቱ ንቦታና። እወ። ምኽንያቱ ብዝሒ ኣባላት ኮይንና እንደገና ናይ ፋይናንስ ናይ ገንዘብ፣ እዚ ገንዘብ እዚ ከዓ ዋላ ኣብ ደገ ኣብ ዞባታት ዘለዉ ሰኣልቲ ንህዝቢ በዓል ፎሮ ይኹን ኣብ ካልእ ድሕሪ መስመር ዘለዉ ኩሉ ገንዘብ እንታይ ኣታዊ ኣለና ንህዝባዊ ምሕዳር ነረክቦም ንሕና። እቲ ገንዘብ ጸብጸብና ከዓ ብኸምኡ ንሕልፍ፣ ኣታዊታት ከዓ ነይርና። ሕጂ ህዝቢ ይሰኣል፣ ኣብ ክንዲ ንከተማ ከይዱ ዝሰኣል ኣብ ህዝባዊ ግንባር ሰኣል። ኣብቲ ንሕና ከተማታት ዝሓዝናዮ ቦታታት ቤት ስእሊ ተኸፊቱ ነይሩ። ሕጂ እዚ ብጣዕሚ ሓጋዚ ነይሩ። ፋይናንስ ኮይነ ከዓኒ ይሰርሕ ክሳብ ሕጂ እዚ እዋን ከዓ ካብ ሜዳ ጀሚረ ክሳብ እዛ እዋን እዚኣ ከዓ ኣባል ሚኒስትሪ ፋይናንስ ኣለኹ። እቲ ግዜ ተጠቒመሉ፣ እቲ ፍልጠት ዋላ ትምህርቲ ወሲኸሉ፣ ንደገ ቁሩብ ተማሂረ። ዋላ ስልጠና ብዩኒቨርሲቲ ኣስመራ ከማን ኣብ ማትካላ ክልተ ሳብ ተማሂረ። ኣብዚ 11 ክፍሊ ዝነበርኩ 12 ክፍሊ ከማን ወዲኤ ተማሂረ። ቀጺልካዮ። እወ፣ ስራሕ ናይ ፋይናንሳዊ ዝኾነ ይኹን ነገር፣ ዝተፈላለዩ ናይ ቁጠባ ናይ ፋይናንሳዊ ስራሓት ከዓኒ ብኩሉ መዳያቱ ከዓኒ ጽቡቅ ገይረ ኣፍልጦ። ሕራይ እሞ፣ እዚ ክንጠቕሶ ዝጸናሕና ዓረጅ፣ እቲ ኣዛናይ ክንብሎ ንኽእል። እስከ ብጽንኩርነቱ እትጠቕሶ ከ እንታይ ኣለካ? ንኣብነት፣ እዚ ኩሉ ጸገማት ከም ዝነበረ፣ ናይ ስንቂ ጸገማት ነይሩ፣ ፍሉጥ እዩ ኣብ እዋን ብረታዊ ቃልሲ። ንስኻ ግን ብጽንኩርነቱ ዘይትርስዖ እንታይ ኣሎ? ዘይርስዖ ኣነ፣ እቲ ጽንኩር ኩነታት ዝነበረ ኣብ ምዝላቕ። ምዝላቕ ሲ ከባቢ ኣስመራ ነይርና። ካብ ከባቢ ኣስመራ ኩሉ ኣሃዱ ህዝባዊ ግንባር፣ ኩሉ እዚ ደቀምሓረ ከረን ብምሉኡ ምዝላቕ፣ ኩሉ ንሳሕል ክእከብ ከሎ ብጣዕሚ ከቢድ እዩ እዋን እዩ። ግን ኮይኑ ግን ንሕና እቲ ናይ ዓለም ተመክሮ ምዝላቕ ናይ ሰውራታት ዓለም ተማሃርና ስለ ዝኾንና፣ ነዚ ከምኦም ክንከውን ኢልና እዩ ተፅዕና። ከምኡ ኮይና ከዓ መወዳእታስ ዓወት ናህና ኢልና ኢና ከዓ ተዓዊትና። ተረዳእና ሕጂ ናይ በዓል ቻይና ሕጂ ክንደይ ሸሓት ኪሎ ሜትር ኣዝሊቖም ተዓዊቶም፣ ንሕና ከዓ ከምኦም ኢና ተዓዊትና ማለት እዩ። እምበር ኣብቲ መጀመርታ ናይ መነባብሮ ኩሉ ፀገም ነይሩ፣ ጨው ዘይትረኽበሉ ክንደይ ዓመት እታ ጨው ንሓፍሰላ ሓስመት ከማን ብፀላእ ተታሒዛ ጨው ካብኡ ኢና ነምፅእ ዝመፅእ ነይሩ። ብሱዳን ከማን ይመፅእ ነይሩ። ግን እቲ ዓብዪ እቲ ፀገም እናበርትዕ ምስ ከደ ሽግር ኮይኑ፣ እታ ሓስመትና ከዓ ፀላኢ ተቆፃፂርዎ ሰሜናዊ ምብራቕ ሳሕል ማለት እዩ። ትፀሓሕፍ ገለ ትፈታትን ነርካ ዶ ዓረጅ? ተስፍሮ ዶ እዚታት? እወ፣ ማለት እዚ ግዜ እዚ ይዝክሮ እንድየ ኣነ። ይፀሓሕፍ። ሕጂ ካብ ተበጊሶም እዚ ኣብ መፅሄትና ገለ ገለ እስኪ ኣለካ እንድዩ እስኪ ዘንትወና ተርኸና ይብሉኒ። እዞም ኣባላት ናይ እንዳ ዜና ዝነበሩ ማሕበርና ዘለዉ ይትርኸሎም። ገሊኦም ይስሕቁ ከምዚ ገይሩ፣ ገሊኦም ከዓ ብጭርቃን ኣምሲሎም ከዓ ከምዚ ገይሩ ኢሎም ስለ ነግርዎም ሙሉእ እቲ ሓሳብ ከዓ ካባይ ክወስድዎ ደልዩ። እወ፣ እወ። ብቃል ብቃል፣ ዝርዝሩ። እወ፣ ካባይ ከምዚ ከምዚ ይብሉኻ እሞ ከመይ እያ እዛ ጉዳይ ይሓቱኒ ይምልሰሎም። ኣብ እዋን ብረታዊ ቃልሲ ተጋዳላይ ዝኾነ ንብረት ናይ ገባር ይወስድ ኣይነበረን። ኣይነበረን ፈጺምካ። ገዚኡ በቃ። እንተዘይኮይኑ የለን፣ ከምኡ ዝበሃል የለን። ንሰውራ እዩ ዘገልግል፣ የገልግል እዩ ኢልካ ምውሳድ ኣይነበረን። ሓንቲ ንሕና ንገባር ንሓቶ፣ መፅዓኛ ንሓቶም። መፅዓኛ ተልይዎም ሲ እዚኣ ኣድግኻ ጌርካስ ኣብዚ ከምዚኣ ቦታ ብፅሓልና፣ ኣብ ገመልካ ጌርካ ብፅሓልና፣ እዚኣ ኢና ንብል። ተሓባበረና። ተሓባበረና። እምበር እዚ ፍጹም ኣይነበረን። ኣይነበረን፣ ኣይነበረን፣ ኣይነበረን። ሓደ ካብቲ ስነ ምግባር ናይ ዲስፕሊን ናይ ህዝባዊ ግንባር እዩ። ኣነ ሓንቲ ዝገረመትኒ ምናልባት ድሕሪ ናፅነት እያ። ኣብ ሓደ ገዛ ተዓዲምና ምግቢ ንበልዕ። እቶም ሰብኣይ በዚ ካርነሽም እዮም መፂኦም። እንታይ ይብሉ? ንሕና ንዕልል፣ ውኻኻዕ ንብል ንዕልል። ሕራይ ኣቦ ዕልሉ እባ ኢሎም፣ እንታይ ኮንኩም ደኣ ኮሪኹም? ንዓኹም ስስ ኣነን ኣድገይን ኢና ንፈልጠኩም ኢሎምና። እዋእ። እስኹም ሳሕራይ ኣብ ዝፈለጥኩም ኣድግኹም ካበይ ይፈልጠና እንተበልናዮም፣ ንግሆ ገስጊሰ ንስራሕ ንዓውዲ ደየ ንገለ ክኸይድ ከለኹ ሲ ከምዚኣ ኣላ ትብሉኒ፣ ናትኩም ከሳልጥ ውዕል። የገልግል። የገልግል ኢሎምና በዚኣ ንሰውራ እዩ። ንውድብ ሲ ንህዝባዊ ግንባር ሲ የገልግል። ኣነ ካልእ ተበጊሰ ናብ ጉዳየይ ኮይኑ ግን ከምዚኣን ከምዚኣን ኣላ ትብሉኒ፣ ኣነ ንዓኹም ኣነን ኣድገይን ኢና ንፈልጠኩም ትገብርዎ ሲ ኢሎምና። ግድን እዩ። መኻይን ስለ ዘይነበራ፣ መኻይን ኣይነበራን። ገመል ከምኡ፣ ብፍላይ ዘን ናይ መፅዓኛ ዝበሃል ንሱ እዩ ነይሩ፣ ኣማራፂ ስለ ዘይነበረ እዩ። ኣይነበረን፣ ኣይነበረን። እሞ ብርሃነ ዑቕባሚካኤል ዓረጅ፣ እዋን ናጽነት ኣበይ ነርካ? ኩሉ እዚ ሽግራት ሓሊፉ፣ ጸገማት ሓሊፉ፣ ቃልሲ ኣብቂዑ 91 እታ ልክዕ ኣበይ ነርካ? እታ ልክዕ ኣስመራ ተሓዘተላ ሃገር እየ ነይረ ኣነ። ጌና ኣብቲ ሕርሻ። ኣብቲ ሕርሻ ነይረ። ኣብ ሕርሻ ናብ ድምፂ ሓፋሽ ኣስመራ ተታሒዛ ዝብል ዜና ሰሚዕና። ሓቂ ድዩ ኢለ ከረጋግጽ ናብቶም ድምፂ ሓፋሽ ጥቃን ስለ ዝነበርና ናብኦም ከይደ። ከምዝን ከምዝን ፈፂመ ይኣምን እየ ይብል ኣነ። ኦፕሬተር መን ነይራ? ጓል ወልዳይ። ጓል ወልዳይ እያ እዛ ኣባልና። ጓል ወልዳይ እያ ነይራ። ሕጂ ምስ ጓል ወልዳይ ርክብ ይገብሩ ነይሮም እዞም ሬድዮ። ሕጂ ሓቂ ኣነስ ኣይኣመንኩን ገለ ይብል። ንዓንዶ ስምዓያ ጓል ወልዳይ ኢሎም እቶም ኦፕሬተራት ይሰምዓ። ጓል ወልዳይ ይራኸቡኒ፣ ናባይ ኣራኺቦም። ኣስመራ እዘን ታንክታት ህዝቢ ሆ ክብል ከሎ ይሰምዕ። ሽዓ ኣሚነ። ሽዓ ኣሚነ። እንደገና ካብቲ ጎቦ ክወርድ ከለኹ ኣብ ትሕቴና ሃገራዊ መርሓ እዞም ምንቕቃሕ ስለ ዝነበሩ ቤት ትምህርቲ ካድር ናይ ታሕጓስ ይትኩስ ነይሩ። ነዛ ጎቦ በዛ ኣነ ዘለኹዋ ግዜ እዮም ካብ ትኩስዋ። ብላዕሊ፣ ብላዕሊ ከዓ ብጎቦ እየ ዝወርድ ኣለኹ። መን ይረዳ? ኣብታ ጎቦ ኣብ በዓቲ ኮፍ ኢለ ውዒለ ኣነ። ንኣጋ ምሸት ትኸውን ንቦታይ መፅየ። ኩሉ ሽ ግን ግንቦት ናፅነት ዝኾነ ኣነ ንሕዳር ኣስመራ ኣትየ። ድሕሪ ኩሉ፣ ድሕሪ ኩሉ፣ ካብ ኣባላት ዜና ድሕሪ ኩሉ ኣነ እየ ኣትየ። ምክንያቱ ንብረት ነይሩ። ነቲ ንብረት በቶም ኣብኡ ዘለዉ እናፀዓና ንኣስመራ ንሰዶ። ሕራይ እሞ፣ ዓረጅ ዳርጋ ዕላልና ናብ ምውዳእ ገጹ እዩ። ኣብዚ ንሪኣ ዘሎና ሽልማት ብምኽንያት መበል 25 ዓመት ዝተሸለምካያ እያ። እስከ ብዛዕባ እዚኣ ዕለና። ብዛዕባ እዚኣ ኣነ ድምፂ ሓፋሽ ክትምስረት ከሎ ካብቶም መስረትቲ ሓደ ኣባል ስለ ዝነበርኩ፣ እዚኣ ብፕረሲደንት ኢሳያስ ኣፈወርቂ ህያብ ተዋሃበትና ኣብ መበል 25 ብሩራዊ ተዋሃበትና እያ። እዚኣ ወፃኢ ተሰሪሓ፣ ወፃኢ ተቢላ ዝመፀት እያ። ነብሲ ወከፍና ከዓኒ ኩላህና ነቶም ኣብኣ ነበርና ከዓኒ ተዋሂበና። ከመይ ኢኻ ትርእያ እዚኣ፣ እዛ ሽልማት እዚኣ? ዓባይ ህያብ እያ ተባሂለ ተዋሂበ። ኣነ እኳ ስዲ እኳ ምሓሸትኒ ገለ ኢለ እሞ፣ እዚ ንደቅኻ ንውሉድ ወለዶ ዝሰጋገር፣ ንውላድ ውላድካ ሸውዓተ ትውልድኻ ዝኸውን መዘከርታ እዩ ተባሂለ ብፅቡቅ ከዓ ኣንቢረያ ኣለኹ፣ ኣቐሚጠያ ሒዘያ ኣለኹ። ፅቡቅ። ናይ ብሓቂ ኣፍልጦ ምሃብ እውን ቀሊል ነገር ኣይኮነን። ፃማኻ እዩ ዓረጅ። እምበኣር፣ ብርሃነ ዓረጅ፣ ዕላልና ናብ ምዝዛም ገጹ እዩ። እስከ መወዳእታ እንታይ ምበልካ ከም መጠቓለሊ? የመስግን። ንስኹም ዝገበርኩሞ ቀሊል ጉዳይ ኣይኮነን። እዚ ኣብ ታሪክ ክሰፍርን ነዚ ክትርክ ከማን ኣነ ከዓኒ ኣጋጣሚ ኮይኑ ነዚ ኣብዚ ዘብቅዓኒ የመስግነኩም። እሞ፣ ቅድሚ ምስንባትና ምናልባት ነዚ ዕላልና ክከታተሉ ዝጸንሑ ተኸታተልቲ ኤሪትሪያን ሚድያ ኔትወርክ ዝፈልጡኻ ክኾኑ ይኽእሉ ወይ ብሕጂ እውን ክላለዩኻ ክውከሱኻ ዝደልዩ፣ ቁጽሪ ሞባይልካ? 07217564። ጽቡቕ። ብርሃነ ዓረጅ፣ ኣዚና ነመስግነካ፣ ክብረት ይሃበልና። የቐንየለይ።